ድምፂ አሰና እዚ ካብ ከተማ ለንደን ዝመሓላለፍ ድምፅኹም ድምፂ አሰና እዩ። عزوز سلام تاناب صحكم زي خبركم سمعتي دمص أسنا نايلو مزيانان مقراب فلما آرس تزيانان نخو معكن قلعو دبح برات هاقرات عب كل تشحن عصر توشو عطن كام ماكلا يكساب كبير حمام عصبو زلوم ارتراوين قلعو تعناو حقز كمز قبر اللوم عبصب صابو قليتو حدا قجل بايلوتات اسرائيل كاب تهاقر بمنقست اسرائيل نسقوقو افريقاوين حتى تعوبا عب مبرار كمزي تحبابر افليتو ኤርትራውያን ሓተት ዕቁባ ኣብ ዝሓለፈ ዓመት 2017 ኣብ ስዊዘርላንድ ካብ መላእ ዓለም ዝለዓለ ቁፅሪ ከም ዝነበሮም ኣፍሪካን ኒውስ ዝተባህለ መርበብ ሓበሬታ ኣገንዚቦ ዜና ብዝርዝር ማዕከን ቆልዑ ውድብ ሕብራት ሃገራት ወይ ድማ ዩኒሴፍ ኣብ 2017 ልዕሊ 41,000 ካብ ማእከላይ ክሳብ ከቢድ ሕማም ዓፀቦ ዘለዎም ኤርትራውያን ቆልዑ ጥዕናዊ ክንክን ከም ዝገበረሎም ኣብ ናይ መወዳእታ ዓመት ጸብጻብ ምግላጾ ሪል ላይፍ ዌብ ዝተባህለ መርበብ ሓበሬታ ኣገንዚቡ እቶም ምስ መንግስታዊ ትካላት ብምትሕብባር ክንክን ዝተገብረሎም ህፃናት ካብ 6 ክሳብ 59 ወርሒ ዝዕድሚኦም ቆልዑ ክኾኑን ከለው ብጉድለት ፅሩይ ዝስተማይ ዝሰዕቡ ከም ውፅኣት ዝኣመሰሉ ሕማማት ነቲ ሕማም ዓፀቦ ከም ዘጋደድዎ እቲ ሓበሬታ ይረድ ኣብዚ ቀረባ ዓመታት ዝወፅእ ሓድሽ መፅናዕቲ እኳ እንተዘየለ ኣብ 2010 ዝተዘርግሐ ኣሃዛዊ ጸብጻብ ከም ዝጠቕሶ ኣብ ኤርትራ ካብ ዘለዉ ትሕቲ 5 ዓመት ዝዕድሚኦም ቆልዑ ፍርቆም ግቡእ ኣካላዊ ምዕባለ ከም ዘይብሎም ይጠቅስ ኣብ ኤርትራ ንቆልዑ ካብ ዝጸልዉ ዘለዉ ቀንዲ ሰብኣዊ ጉዳያት ምስ ሕማም ዓፀቦ ዝተኣሃሰሩ ሕማማት ከምኡውን ከም ሓድጊ ናይቲ ኣብ ኤርትራ ዝተኻየደ ኩናት ፍቐድኡ ዘለዉ ዘይተተኮሱ ነተክቲ ምዃኖም ውን እትጸብጻብ ይጠቅስ ኣብ 2017 ንሰብኣዊ ሓገዝ ክብፅሑ ዝተመደበሎም ህፃናትን ቆልዑን ኣስታት ፍርቂ ሚልዮን ምንባሮም እትጸብጻብ ዩኒሴፍ ብተወሳኺ ኣገንዚብሎም ብመሰረተ ሓበሬታ ኣብ ዝሓለፈ ዓመት ኤርትራ ከም ኩለን ሃገራት ቀርኒ ኣፍሪቃ ኣብቲ ዞባ ብዝተረኣዩ ክሊማዊ ምዝንባዓትን ምስኡ ተኣሳሲሩ ኣዘውቲሩ ዝረአ ዘሎ ድርቅን ምዕለቕላቕን ንብዙሓት ክፋላት ሕብረተሰብ ኣብ ሓደጋ ኣብ ልዕሊ ምእታው ካብ ዝወረዶም ቁጠባዊ ጉድኣት ተንሲኦም ዳግም ከይጣየሱ የሰናኽሎም ኣሎ ሓደ ጉጅለ ፓይሎታት እስራኤል ካብቲ ሃገር ብመንግስቲ እስራኤል ናብ ሃገራት ኣፍሪቃ ንዝስጎጉ ኣፍሪቃውያን ሓተት ዕቁባ ኣብ ምብራር ነቲ መንግስቲ ከም ዘይተሓባበር ብወግዒ ከም ዘፍለጠ ኒውስ ዊክ ንማዕከናት ዜና እስራኤል ብምጥቃስ ሓቢሩ እቲ ናይ ፓይሎታት እስራኤል ተቃውሞ ዚዚም ኮሚኒቲ ኣክሽን ዝተባህለ ዘይመንግስታዊ ማሕበር እስራኤል ማሕበር ኣቪሽን እስራኤል ከምኡውን ማሕበር ፓይሎታት እስራኤል ነቲ መንግስቲ ንኣፍሪቃውያን ስደተኛታት ከም ሩዋንዳ ናብ ዝኣመሰላ ነቶም ስደተኛታት ሓደገኛታት ዝኾነ ሃገራት ብሓይሊ ክሰጎም ኣውፂእዎን ዘሎ ውጥን ክነፅግዎ ብኢንተርኔት ድሕሪ ዘቕረቦ ፃውዒት ሒደት መዓልታት ጸኒሑ ከም ዝተኸስተውን እቲ ዜና ይሕብር ዋና ጸሓፊት ናይቲ ማሕበር ራልካ ጂና ናብቶም ማሕበራት ፓይሎት ኣብ ዝፀሓፈቶ ደብዳበ ኣብ መላእ ዓለም ዜጋታት ከምዚ ንዝኣመሰለ ጨካን ናይ ምስጓጉ ትእዛዛት ብምንጻግ ኣብ ጎንቶም ውፅዓት ስደተኛታት ደው ይብሉ ኣብ ዘለውሉ እዋን ኣብ ጉዳይ እዞም ስደተኛታት ሞራላዊ ትብዓቱ ዘርእየሉ ፈተነ እዩ ድሕሪ ምባል ነቲ ስጉምቲ ብምቅዋም ኣወንታዊ ስጉምቲ ክወስዱ ጸዊዓላ ጀርመናውያን ፓይሎታት ተመሳሳሊ ስጉምቲ ብምውሳድ 222 ስደተኛታት ናይ ምስጓጉ መደባት ደው ከም ዘበሉ ብምጥቃስ ድማ እስራኤላውያን ፓይሎታት ኣብነት ናይቶም ኤውሮጳውያን መሓዙቶም ተኸቲሎም ኣብቲ ዝቐንዐ ወገን ናይ ታሪክ ደው ክብሉ ኣተሓሳሲቦም መንግስቲ እስራኤል ኣብ እስራኤል ንዘለዉ ዝበዝሑ ኤርትራውያን ዝርከብዎም ልዕሊ 35,000 ኣፍሪቃውያን ስደተኛታት ናብ ሩዋንዳን ዩጋንዳን ክሰጎም ወጢኑ ከም ዘሎ ይፍለጥ ሓያሎ ኤርትራውያን እውን ነዚ ስጉምቲ እዚ ብምቅዋም ትማሊ ሰፊሕ ሰላማዊ ሰልፊ ምክያዶም ዝዝክር እዩ ኤርትራውያን ሓተቶ ዕቁባ ኣብ ዝሓለፈ ዓመት 2017 ኣብ ስዊዘርላንድ ካብ መላእ ዓለም ዝለዓለ ቁፅሪ ከም ዝነበሮም ኣፍሪካ ኒውስ ዝተባህለ መርበብ ሓበሬታ ኣገንዚቦም ኣብቲ ዓመትቲ ኤርትራውያን ሓደ ሕምሲት ናይቲ ጠለብ ዕቁባ ክሕዙን ከለዉ ሶርያውያን ኣፍጋኒስታውያን ከምኡውን ድሕሪ ፈተነ ዕልዋ ቱርኪ ዘምለጡ ቱርካውያን ብቐደም ተኸተል ድሕሪኦም ተሰሪዖም ከም ዝርከቡ ይጥቀስ ንኣፍሪቃ ዝምልከቱ ጸብጻባት ስደተኛታት ዳርጋ ኩሎም ንኤርትራ ከም ቀንዲ መፍረይት ስደተኛታት ከም ዝረቕሕዋ ዝገለጸ ዜና ኣፍሪካ ኒውስ ኢትዮጵያ ናይጀርያ ሶማልን ብመጠኑ ድማ ሱዳን እውን ድሕሪኣ ከም ዝጥቀሳ ይረድ ነዚ መጠን ዋሕዚ ኤርትራውያን ስደተኛታት ብመጠን እተን ጥቓ ወይ ድማ ልዕሊ 100 ሚልዮን ብዝሕ ህዝቢ ዘለዎን ከም ኢትዮጵያን ናይጀርያን ዝኣመሰለ ዓበይቲ ሃገራት ኣፍሪቃ ብምውድዳር ክርአን ከሎ
ካብታ ሓሙሽተ ወይ 6 ሚሊዮን ብዝሒ ህዝቢ ዘለዎ ሃገርና ኤርትራ ዝረአ ዘለዎ ዋሕዚ ስደት ክሳብ ክንደይ ሓደገኛ ምዃኑ ዘመልክት እዩ። ዝኸበርኩም ሰማዕቲ ድምፂ ኣሰና ናይ ሎሚ 24 ጥሪ 2018 ዜና ኣብዚ ተዛዚሙ ኣሎ።